ሰላም ሰላም ሰላም፣ መርሓባ መርሓባ መርሓባ። ሕጂ ድማ ዝያዳ ኣብነታት ወይ ድማ more examples of relative pronouns ክንርኢ ኢና። መን፣ ንመን፣ ናይ መን፣ እዚታት ደጋጊምና ክንሪኦ ኢና። ኣብነታት ክንሰርሕ ኢና። Who knocked ክብል ደልየ። መን ኳሕ ኲሑ? መን ኳሕኲሓ? መን ኳሕኲሑ? መን ኳሕኲሓ? Spelling, be careful. ኳሕ ኲሑ። መን ኳሕኲሑ? መን ኳሕኲሓ? ሕጂ ድማ ከምዚ ክብል ደልየ። Whom do you want? You see, ኣብ እንግሊሽ ሓንቲ ሰንተንስ፣ ኣብ ትግርኛ ግን ብዙሕ ትርጉም ኣለዎ። ንኣብነት ከምዚ ክንርኢ ኢና። ከምዚ ክስምዕ ስለ ዝኽእል። ንመን ትደሊ? ንዓኻ እየ ዝዛረበካ ዘለኹ። ንመን ትደሊ? ንዓኺ ድማ ንመን ትደሊ እብለኪ ኣለኹ ማለት እዩ። You ክብል ከለኹ፣ you ንዓኻ፣ ንዓኺ፣ ንዓኹም፣ ንዓቢ ሰብኣይ፣ ንዓኽን፣ ንዓባይ ሰበይቲ፣ ንብዙሓት ድማ ንዓኻትኩም፣ ንዓኻትክን የስምዕ ማለት እዩ። ኩሉ እዚ። ስለዚ ነዚ ኢና ፈላሊና ክንሪኦ። So ንመን ትደሊ ክብል ከለኹ ንዓኻ፣ እስኻ መን ትደሊ? እስኺ ኸ ንመን ትደሊ? ንሓደ ሰብ ኢኺ ትደሊ ዘለኺ። ንስኻ ብለካ ድማ ሕጂ፣ እስኻ ንመነመን ትደሊ? ንስኻ ወይ ድማ እስኻ ብዙሓት ሰባት ትደሊ ኣለኻ ማለት እዩ። መነመን ኢኻ ትደሊ? ክልተ ዲኻ፣ ሰለስተ ዲኻ፣ ኣርባዕተ ሰባት ኢኻ ትደሊ ኢለ ሓተካ ኣለኹ። ንመነመን ትደሊ? ንዓኺ ድማ ንመነመን ትደሊ ክብለካ ከለኹ፣ ንመምህር ሳራ፣ ንመምህር ቴድሮስ፣ ንየማነ፣ ከምዚ ትብሉ ማለት እዩ። ንዓቢ ሰብኣይ ድማ ንመን ትደልዩ? ኣቦይ ኣለም ወይ ድማ ኣቦይ ተስፋልደት ንመን ትደልዩ? ሓደ ሰብ እዮም ዝደልዩ ዘለዉ። ንመነመን ትደልዩ ክብሎም ከለኹ ድማ፣ እዚ ንብዙሓት ሰባት ኣይኮነን፣ ንሓደ ሰብ እዩ። ኣቦይ ምስግና ንመነመን ትደልዩ? ንየማነ፣ ንተስፋ ኣለም፣ ንሳራ ይደሊ ኢሎም ክሓቱ ክእሉ። ንብዙሓት ሰባት ይደልዩ ኣለዉ። ንብዙሓት። ንመን ትደልያ ክብል ከለኹ ድማ ከምኡ ንዓባይ ሰበይቲ፣ ኣደይ ለምለም ንመን ትደልያ? ሓደ ሰብ እየን ዝደልያ ዘለዋ። ንመነመን ትደልያ ክብል ከለኹ ድማ ንክልተ ሰለስተ ሰባት ወይ ካብኦም ንላዕሊ ይደልያ ኣለዋ ማለት እዩ። ሕጂ ኣብዚኣ ንጠንቀቕ። ኣብዘን ኣርባዕተ እዚኣተን ግን ክትጥንቀቑ ደልየኩም። እንታይ ኢለኩም? You ክንብል ከለና ክንደይ ትርጉም ኣለዎ? You ክንብል ከለና እስኻ፣ እስኺ፣ ንዓበይቲ ሰባት ድማ እስኹም፣ እስኽን ማለት ኣደይ ለምለም፣ ኣቦይ ኣብርሃም ማለት እየ። ብዙሓት ድማ እስኻትኩም እየ ዝዛረብ ዘለኹ። ብስኻትኩም ወይ ድማ ስኻትክን እየ ዝዛረብ ዘለኹ። ሕጂ ብኣ ኤግዛምፕል ክንሰርሕ ኢና። ንመን ትደልዩ ተኢለ ንሓደ ሰብ እዩ። ኣብ ላዕሊ ጠቒሰ ኣለኹ። ንመን ትደልዩ እዚኣ? ንመን ትደልዩታ ግን ንስኻትኩም ብዙሓት ሰባት ኢኹም። ግን መን ኢኹም ትደልዩ ይብለኩም ኣለኹ። ኦ፣ ንየማነ ንደሊ፣ ንቴድሮስ ንደሊ። ከምኡ ድማ ብዙሓት ደቂ ኣንስትዮ ሓደ ሰብ ዝደልያ እንተለዋ ንመን ትደልያታ እብለን። ንመን ትደልያ ኣይብለን እየ። ንመን ትደልያ ተኢለ ኣብዚ እዛ ኣብ ላዕሊ ዝጠቐስኳ እዚኣ ንመን ትደልያ? ኣደይ ለምለም ንመን ትደልያ እዩ። So ፈላሊና ክንሪኦ ኣለና። ኣብዚ ኣደይ ለምለም በይነን እየን ንመን ትደልያ ኢለየን ወይ ከዓ ንመነመን ትደልያ ኢለየን። እዚ ግን ክንሓውሰ ይብልና ንብዙሓት ሰባት። ኣብዚኣ እንታይ ይብል ኣለኹ? ንመን ትደልዩታ? ንመን ትደልዩታ? ንሓደ ሰብ እዮም፣ ሓደ ሰብ ማለት እዩ። ንመን ካባናሲ ንመን ኢኹም ትደልዩ ይብሎም ኣለኹ ንብዙሓት ሰባት። ንዓኻትኩም ኩልኻትኩም ንመን ትደልዩታ? ደቂ ኣንስትዮ ብዙሓት እንተለኽን ድማ ንመን ትደልያታ ብለክን፣ ኦ ንሳራ ወይ ንየማነ። ንብዙሓት ሰባት ትደልያ እንተለኽን ግን ንመነመን ትደልዩታ እብል ኣለኹ። ሕጂ ንብዙሓት ሰባት፣ ደቂ ተባዕትዮን ደቂ ኣንስትዮን ክኾኑ ክእሉ እዮም ወይ ደቂ ተባዕትዮ ጥራሕ ክኾኑ ክእሉ እዮም። እስኻትኩምሲ ንመነመን ትደልዩታ ክብል ከለኹ፣ ሽዑ ኣስማት ዘርዚርኩም ትቡኑ ማለት እዩ። ከምኡ ድማ ነተን ደቂ ኣንስትዮ ዝኾንክን ድማ ንመነመን ትደልያታ ትዳ ኢለክን፣ ከምኡ ድማ ኣስማት ዘርዘር ትባነ ማለት እዩ። Whom do you want? ኣብዚኣ ፈላሊና ክንሪአን ኣገዳሲ እዩ። መብዛሕትኡ ግዜ ጸገምና ፕሉራል ሰንተንስስ ክንሰርሕ ከለና እዩ። ሕራይ፣ ምኽንያቱ ንመነመን ትደልዩ እዩ ዝብለካ ሰብ፣ ወይ ንመነመን ትደልያ፣ ንመነመን ትደልያ ምስ ንብዙሓት ዝዛረብ ዘሎ እዩ ዝመስሎ። ንመነመን ትደልያ ክብል ከለኹ፣ ኣደይ ለምለም ንመነመን ትደልያ፣ ንቴድሮስ፣ ንጸጋይ፣ ንሃሽም፣ ንስዒድ ከምዚ ኢለን ድማ ይምልሳ። ኦኬ፣ ቀጺልና ድማ እዚኣ ክንሪኣ ኢና። Who gave you this? Who gave you this ድማ ክንሪኣ ኢና። እዚ እዛ ናይ መጀመርታ፣ እዚኣሲ መን ሂቡካ? እዚኣ መን ሂቡካ? ወይ ድማ እዚ መን ሂቡካ? እዚ መን ሂቡካ የስምዕ። እዚኣ መን ሂቡካ? ከምኡ ድማ ከም እዚ እቲ ወሃቢ መን እዩ ዝኸውን ዘሎ? ወዲ ተባዕታይ እዩ ዝኸውን ዘሎ። The giver is male። ኣብዚ ድማ እዚ መን ሂባትካ? እዚኣ መን ሂባትካ? The giver is female። Yes, I'm considering that from the females እየ ዝብል ዘለኹ ማለት እዩ። From the females እዚኣ መን ሂባትካ? እዚ ባ፣ ሶሪ፣ እዚ መን ሂባትካ? ወይ ድማ እዚኣ መን ሂባትካ? I'm considering also the thing as a male or female ማለት እዩ። ኣብዚ እዚ ክብል ከለኹ as a male፣ እዚኣ as a female። እዚ መን ሂቡኪ? መን ሂቡኪ? ኣብዚ ድማ ንዓኣ the giver is, I'm considering the giver is man ማለት እዩ፣ or male። እዚ መን ሂቡኪ? Or እዚኣ መን ሂቡኪ? እዚኣ I'm considering it as female፣ እዚ I'm considering it as male። ከምኡ ድማ እዚ መን ሂባትኪ? The giver is a woman to a woman ማለት እዩ። እዚ መን ሂባትኪ? እዚኣ መን ሂባትኪ? So remember, when we say who gave you this has a meaning of all of this። ሕራይ፣ ደጋጊምኩም ረኣይዎ። እዚ ናይ መን ፒሮ እዩ? Whose pencil is it? I can consider it as male or as a female። እዚኣ ናይ መን ፒሮ እያ? ናይ መን ፒሮ እያ? እዚኣ፣ እያ፣ እዩ። See the difference? እዚ ናይ መን ፒሮ እዩ? እዚኣ ናይ መን ፒሮ እያ? Whose pencil is it? ተረዲእናኹም ክኾና ተስፋ ገብር። ክሳብ ቀጻሊ ቪድዮ ንረኸብ፣ ሰሰናዩ ጠጥዕሙ ንዓኻትኩም።